ጓሳን መጓሲ ዝምርህና ብልሙሸኻ መድርሓንና ብመንፈሱ ንመጓሽኡ ይመርሓ ናብ ምሉእ ዕረፍቲ ግበት ክትረክብ ዘለዓለም ሕይወት ለይቲ መዓልቲ መርሓ ኣብ hopefully ክሳብ ዘርፋ ከም ጓሳ ንመጓሲ ዝሕለን ካብ ሰላሂ መድሓኒና ንማሕበሩ ይትንከከላ ከምኡ ብዳዓው ሕይወቱ ሂቡ ጸጋን ምሕረት ኣብዚሁ ካብዚ ንሰማይ መሪሑ የተጽዋና ደንቢሁ መድሓኒና ጓሳና ብመንፈሱ ይመርሐና ጸጋን ምሕረት ኣብዚሁ ናብ ዘላለም ይመርሐና ብክቡር ደም ዝገዛ ህሩን መንፈሱ ዝሃባ ክትነብር ተራዳድኣ ባሂሎ ይጎሰላ ናብ ናይ ዘለዓለም ብጽና ክምለስዩ ክወስዳ ሓንሳብ መሓዋውሽኦ